ኣሕዋት፣ እንታይ ኢና ንሰምዕ ዘለና? ሸዊት ቢተው ተኣሲሩ እናተባህለ እዩ። ብዛዕባ እዚ ገለ ክንብል ኢና። ቢተው ወዲ ቢተው ኣብ ትሕቲ ቀይዲ ኣትዩ። ከምኡ ድማ ልፍዓተይ ተስፋ ብዛዕባ ህወሓት ዝበሎ ነገር ኣሎ፣ ብጣዕሚ መዘራረቢ እዩ። ብዛዕባ እዚ እውን ሓደ ሓደ ነገራት ክንብል ኢና። ተሓታቲ እውን ህወሓት ምዃኑ ኩላትና ንፈልጦ ሓቂ እዩ። ብኻሊእ ገጽ ድማ ሓደ ሓውና ዝበሎ ንጋዜጠኛ መድሂን ፈቴ ፕሮሰሰይ ኣቋሪጸ ካብ ኡጋንዳ ናብ ኢትዮጵያ ኣትየ ዝበለ፣ ብዛዕባ እዚ እውን ሓደ ገለ ክንብል ኢና። ናይ መድህን ማለት እዩ። እዚኣቶምን ካልኦትን እናረኣና ክሳብ መጨረሻ ምሳይ ክትጸንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ቤተሰብ ክትኮኑ ይላበወኩም። ከምኡ ድማ ላይክ እናገበርኩም ኣበረታትዑኒ ክብለኩም ይደሊ። ክቡራት ተኸታተልቲ፣ ሰናይ ምክትታል። ኣሕዋት፣ እሞ ሕዚ እስኪ ከም መጀመሪ ምድላውና ክኾነና፣ መቸም ኣብ ትግራይ ዘይንሪኦ ጉድ የለን ክትብሉ ኢኹም። እስኪ ነዛ ሓፍትና እዚኣ ንርኣያ እሞ ተመሊስና ከዓ ሓደ ገለ ክንብላ ኢና። ኣሕዋት፣ እንታይ እዩ ዝግበር ዘሎ? እንታይ እዩ ዝፍጸም ዘሎ? መቸም ኣብ ትግራይ ዘይንሪኦ ነገር የለን፣ ዘይፍጸም ነገር የለን። ኣብዚ ሰዓት እዚ፣ ኣብዚ ቲክቶክ እዚ ኸዓ ዕድመ ንሶሻል ሚድያ መቸም ኩላትና ንሪኦ ዘለና ነገር እዩ። ኩላትና ብሓደ ዓይነት ነገራት በቃ ኣይፍለጥን። ብቻ ኩሉ ሰብ ናይ ባዕሉ ዝኾነ ፎልት ድዩ፣ ናይ ባዕሉ ዝኾነ ኤረር ድዩ፣ ብኡ ልክዕ ግን ብዙሓት ዓይነት ጽቡቓት ከም ዘለዉ ኮይኖም ማለት እዩ። ክቡራት ተኸታተልቲ፣ እሞ ኣብ ሶሻል ሚድያ ዘይንሪኦ ነገር የለን። ሕዚ እውን እስኪ ንቐጽል ደሓን። ናይዚኣ ካብ ረኣና እስኪ፣ ሕዚ ኸኣ ሓደ ሰብ እንተሞይቱ እንታይ ከም ዝበሃል፣ እንታይ ይበሃል ይብልዋ ኣለዉ ንሓንቲ ሓፍትና፣ እንታይ ከም ትምልስ ከኣ እስኪ ሓቢርና ንስምዓዮ። ሰብ ክምረቕ ተሎ ኮንግራ ንብልዎ ዶ? ሰብ ክሞት ተሎስ እንታይ ይበሃል፣ እንታይ ንብል? ሃፒ በርዝደይ። ብጣዕሚ ዝገርመኩም፣ ሓደ ሰብ ክምረቕ ከሎ ኮንግራ ወይ ከዓ ኮንግራጁሌሽንስ ንብል ይብለዋ። ሓደ ሰብ ክመውት ከሎ ኸ እንታይ ንብል ዝብል ሕቶ እንታይ ተትብሎ ጽቡቕ እዩ ኣሕዋት? ሃፒ በርዝደይ። ንዝሞተ ሰብ ሲ ሃፒ በርዝደይ ኢና ንብሎ እያ ትብለና ዘላ። ኣቱም ሰባት፣ ኣነ ግን ሲ ዘን ኣብዚ ሓደ ሓደ ዝሕተታ ሰባት ሲ ናይ ብሓቂ እንድየን ንሰብ ከወዛግባ ድየን ዝመጻስ ወይ ከዓ ናይ ብሓቂ እናመሰለን እዩ ዝምልስኦ መልሲ? ኩላትና እኮ ጭንቂ ኮይንና እቶም ሰባት። እቲ ናይ ካሊእ ካሊእስ ደሓን፣ እቲ ዝሞተ ሰብ ሃፒ በርዝደይ ምባል ግን እንድዒ ከቢድ እዩ። ቤተሰብ ከመይ ተረኣያትኩም ንዓኹም? እንድዒ ኣብ ኮሜንት ሴክሽን ኣቐምጡለይ። ጽንሕ ኢለን ከኣ ሰብ ክመውት ከሎ ሲ ዕልል እዩ ዝበሃል ክተይበላናስ ዝዓርፋ ኣይመስለንን። ክቡራት ተኸታተልቲ፣ እስኪ ንቐጽል። ሕዚ እውን ሓንቲ ሓፍትና። ወዲ ከፍቅር ተሎሲ እንታይ ዓይነት ምልክታት የርኢ? ልክ ድሕርኻ ይስዕብ። ኣነ ግን መን እዩ ዝመፀ ፀላም ገዛ ይለኣኸለይ ኣሎ? እንደገና ክምስምስ የብዝሕ። እማ ኣነ ኮይነ? ካብ እንደገና ልቡ ይሕክኻ። ኣሕዋት፣ ሓደ ወዲ ከፍቅር ከሎ ዘርእዮም ባህርያታት ወይ ከዓ ዘርእዮም ምልክታት ሲ እንታይ እዮም ዝብል ሕቶ ሲ እንታይ ተትብል ጽቡቕ እዩ? እቶም ሰባት ልቡ እያ የሕኽኾ። ልቡስ ከምዚ ገይሩ ይሓክኽ ማለት ድዩ? እቶም ሰባት ሎሚ ዘይንሰምዖ የለን። ኣንቱም ሰብ ሎሚ ዘይንሰምዖ የለን። ኣብዚ ቲክቶክ እዚ ዘይንሰምዖ ዘይንሪኦ ነገርስ የለን። እስኪ ንቐጽል። ሕዚ ኸዓ ወዲ ድዩ ጓል ድዩ ኢልኩም ንባዕልኹም እውን ሕቶ ክትሓቱ ኢኹም ርግጸኛ እየ። እስኪ ንርኣያ እዛ ቪድዮ እዚኣ። ኣሕዋት ትርእይዎ ኣለኹም ዲኹም ዝሓውና ዝሓፍትና? ዋ ኣቱም ሰብ ኣነ ምፍላይ ኣይኸኣልኩን ዘለኹ። ሓውና ድዩ ዝኾን ዘሎ ሓፍትና ድያ ትኸውን ዘላ? ምናልባት ዝተወሰነ ነገራት ናይ ጓል ምልክታት ይርእየላ ኣለኹ። ካብኡ ከዓ ዝበዝሕ ምልክታት ከዓ መሊሱ ናይ ወዲ ኮይኑ ተራእዩ። ነቶም ሰባት ንዓኹም እንታይ ይረኣየኩም ኣሎ? ፕሊስ ኣብ ኮሜንት ሴክሽን ኣቕምጡለይ። ወዲ ድያ ጓል እዛ ሰብ እዚኣ ብደንቢ ክንፈልጣ እኒአና። እቶም ሰባት ከምዚ ዝበሉ ሓደ ሓደ ዓይነት ሰባት የወዛግቡና ኣለዉ። ብስሩ እንታይ ኢና ክንብሎም? ነዚኣስ 50 ፐርሰንት፣ 50 ብቻ ኣይኮነን፣ ናብ ኦልሞስት ናብ 60 ፐርሰንት ናብ ወዲ ነገር እያ ተብል ዘላ። ናብ እቲ ዝተረፈ 40 ፐርሰንት ከዓ ናብ ጓል ከባቢ እዩ ዝኸውን ዘሎ። ሞስ ትኽክለኛ ፆታኣ ናይዛ ሰብ እዚኣ ፕሊስ ኣብ ኮሜንት ሴክሽን እናቐመጥኩም ኣነ እውን ክፈልጦ ስለ ዝደለኹ እየ። ክቡራት ተኸታተልቲ፣ እስኪ ንቐጥታ ሕዚ ከዓ ኣብቲ ብጣዕሚ ዝገርም ነገር ኣብ ኤር ቲቪ ዝተመሓላለፈ ሓደ ሕቶን መልስን ነይሩ። እቲ ሕቶን መልስን ንሱ እንታይ ይብል መሲልኩም? ድምፂ ወያነ ትግራይን ባንዴራ ትግራይን ኣብ ምንታይን መዓዝን ተመስሪተን ዝብል እዩ። እስኪ ንርኣዮ ናብዚ ቪድዮ። ድምፂ ወያነ ትግራይ ብ11 ጥቅምቲ 1979 ኣበይ ጀሚራ? ሀ ኣብ መቐለ፣ ለ ኣብ ከረን፣ ሐ ኣብ ዓዲግራት፣ መ ኣብ ዓንበርበብ። ሓንሳብ ተምሃሮ። ዓንበርበብ። ዓንበርበብ። ቅኑዕ መልሲ። ኣሕዋት፣ እሞ ከም ትሰምዕዎ ዘለኹም ድምፂ ወያነ ትግራይን መዝሙር ትግራይን ኣብ ዓምበርበር ዝበሃል ናይ ኤርትራ ቦታ እዩ ተመስሪቱ ይብሉና ኣለዉ። እዚ ዝመሓላለፍ ዘሎ፣ እዚ ሕቶን መልስን እዚ ዝተመሓላለፈሉ ኣበይ እዩ እንተኢልኩም ግን ኣብ ኤር ቲቪ እዩ። ካብ መዓዝ ናብዚ ደኣ ኤር ቲቪ ሲ ብዛዕባ ድምፂ ወያነ ትግራይ፣ ብዛዕባ ምጅማር ድምፂ ወያነ ቴሌቪዥን፣ ድምፂ ወያነ ትግራይ ሬድዮ ድዩ ወይ ከዓ ካሊእ ነገር ሲ ካብ መዓዝ ናብዚ እዩ ኣብ ኤር ቲቪ ክመሓላለፍ ጀሚሩ እንተኢልኩምና ግን ምናልባት እታ ናይ ፅምዶ ጉዳይ ሕዚ እውን ንእሸይ ትኸይድ ኣላ ማለት እዩ። እታ ናይ ፅምዶ ጉዳይ ንእሸይ ትድፋእ ኣላ ማለት እዩ። ብዛዕባ እዚ ነገር፣ ብዛዕባ ናይ ፅምዶ ፅቡቕ ገይሩ ክዛረብ ዝኽእል ምድላዋት እናሓለፈ ይርከብ ሓደ ሓደ ግዜ ኣብ ኤር ቲቪ ማለት እዩ። ክቡራት ተኸታተልቲ፣ ኩላትና ኣግራሞትና እናቐፀለ እዩ ዝርከብ ማለት እዩ። ክቡራት፣ እስኪ ንቐፅል። ሕዚ ከዓ ብጣዕሚ ዘገርም ዜና ኣለና። ንጋዜጠኛ መድህን ገብረስላሴ ፈትየ ፕሮሰሰይ ካብ ኡጋንዳ ናብ ካሊእ ዓዲ ዝነበረ ገዲፈ ናብ ዓደይ ተመሊሰ ይብለና ኣሎ ሓደ ሓውና እሞ፣ እስኪ እዚ ምስኪናይ ሓውና ሰሚዕናዮ እስኪ ንመለስ። ናይ መድህን ማለት እዩ። መዓልታዊ የውርድ፣ ይርኢ ሕድሕድ ቪድዮ። ስለዚ ደሓር እንታይ ምዃን ጀሚረ፣ በቃ ከምዚ ኦብሰስድ ምዃን ጀሚረ ነቲ ቪድዮ ዳርጋ ምውላ። ብሓቂ ስማርት እያ፣ እንታይ እሞ፣ ኢንተሊጀንት እያ። ጽቡቕ ነገር ከዓ ብጣዕሚ ጽብቕቲ እያ። መልክዓ ዓበይቲ ኳሊቲታትስ ኣለዋ። ስለዚ ርኤ ርኤ እቲ ፊዚካል እውን ቆንጆ እያ። ካብኡ ዘወይ ኣብቲ ኢንተርቪዋት ማለት እዩ ኣክት ትገብሮም፣ እቶም ዋላ እቲ ፍሽኽታት፣ ሕቶታት ትሓቶም ገለመታት እየ ናብኡ ዓዲምኒ ናብቲ ፍቕሪ ዝበሃል። ናብቲ ፍቕሪ። ሶ ኣብኡ ኮይነ ዋላ ኣብቲ ጸልማት ኮይነ ብዙ ዕዳ ክዕደ ብዙ ገለ እናተባሃልኩ እናሃለኹ እንታይ ይሓስብ? ብዛዕባ ይሓስብ። ከቢድ እዩ፣ ከቢድ እዩ ኣሕዋት። ፍቕሪ እንተሒዝካ ይትረፍ ካብ ኡጋንዳ፣ ካብ ፕሮሰስ ምቁራጽ ይትረፍ እሞ ካብ ካሊእ ዓዲ፣ ካብ ካሊእ ዓዲ፣ ካብ ይብለኩም ኣለኹ። ፍቕሪ ከቢድ እዩ ኢሎሞ እቶም ሰባት። ትርእይዎ ኣለኹም፣ እዚ ሓውና እዚ እውን ብናይ ጋዜጠኛ መድህን ፍቕሪ ጠብ ዝበለ ማለት እዩ። ፕሮሰሱ ገዲፉ ካብ ኡጋንዳ ናብ ትግራይ መፂኡ ኣትዩ ማለት እዩ። እሞ ያው መጨረሽኡ ግን ቀኒዕዎ ክኸውን እዚ ሓውና እዚ ተስፋ ንገብር፣ ኩላትና፣ ናይ ኩላትና ተስፋ እዩ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ብዛዕባ ናይ ኣብዚ ሶሻል ሚድያ ብጣዕሚ መዘራረቢ ዘሎ ብዛዕባ ናይ ሎዛ TDF ዝምልከትን ናይ ዳልቻን ማለት እዩ። እስኪ ሎዛ TDF ዝሃበቶ ዝኾነ መልሲ ኣሎ፣ እስኪ ንስማዕ። መከራ ዘውፅኡ፣ ካብ ሓዊ ዘውፅኡና ንሳቶም ይፅረፉ ኣለዉ፣ በብመዓልቲ ይዋረዱ ኣለዉ። ክንደይ ታሪክ ዝሰርሐ TDF ሎማዓንቲ ይፅረፍ ኣሎ። ስራሕ ስኢኑ ብስደት ወፂኡ ህይወቱ ይስእን ኣሎ፣ እንኳን ኣነ ማለት እዩ። ግን ሓደ ሓደ ግዜ ስምዒት ሰብ ክዛረብ ከሎ ንምንታይ ተፃረፍካን ኢልኩም ናብ ሰብ ኣብ ስምዒት ክኣቱ ኣይትግበሩ። ኣብ ስምዒታት ሰብ ኣብ ስምዒት ክኣቱ ኣይትግበሩ። ነዳዲ ኣይትሃቡ። ትማሊ ኣነ ብሰላም እንዳተዛረብኩ ስምዒት ነዳዲ ዘለዎ ነገር ክትዛረቡ ተዛሪበ እያ በቃ። ዝኾነ ኮይኑ ማለት እዩ። ግን ኣደታት ትግራይ ስለተፀረፉ ኣይኮነን። ብፍፁም ዝፈቅዶ ነገርም ኣይኮነን ንሱ። ኣብዚ ሕጂ እዋን ብፀርፊ ብምን ብምን ኣብ ዝኾነ ነገር ኣይኣቱን እዩ። ንህዝበይ ድምፂ ክኸውን እየ፣ እወ። ህዝበይ ክፅገም ከሎ ክረድእ እየ፣ እወ። ግን ክልተ ሰባት ብተፃልእዎ፣ ብኣፍ ብትፀራረፍዎ ኣብ ማእኸል ኣትየ መልሲ ኣይህብን፣ ምንም ነገር ኣይብልን። ሱቅ ይሀሽ ነይሩ፣ እወ። ትማሊ ሱቅ ክብል ነይርኒ፣ እወ፣ ነይርኒ። ግን ኣብ ካሊእ ደረጃ ዘብፅሕ ኣይኮነን። እወ፣ ህዝቢ ትግራይ ተቀይሙኒ እዩ፣ እወ፣ ተቀይሙኒ እዩ። ስለ ዝተቀየመኒ ድማ ብጣዕሚ ይቅርታ ንኡ ይሓትት ማለት እዩ። ብዝተረፈ ግን ካሊእ ሰብ ተፃሪፉ ኢለ ግን ማእኸል ኣትየ ዝምልሶም፣ መልሲ ዝህቦም፣ ግብረ መልስም ዝህቦም ነገር የለን። ኣሕዋት፣ እሞ ከም ትሰምዑ ዘለኹም መቸም ሎዛ TDF ኣብቲ ዝቐነየ ናይ ሶሻል ሚድያ ዋዕዋዕታ ያው ኩላትና ነቐፍናያ እና ካሊእ ነገር ነበልናዮ ቀኒና ኢና ማለት እዩ። እሞ ሕዚ ከዓ ንሳ ዝሃበቶ መልሲ እናሰማዕኩም ፀኒሕኩም። ካብኡ ድማ ንሳ ትብሎ ዘላ ሕዚ ኣብ መንጎ ክልተ ሰባት ተፃሪፎም ኢለ ድሕሪ ሕዚ ዝኾነ ይኹን ነገር ኣይዛረብን እያ ትብለና ዘላ። እቲ ናይዚ ኩሉ ሰብ ርእይቶ ነቐፌታ ዝበፅሓ ዝነበረ ከዓ ብዛዕባ ንሳ ምዝራባን ዘይምዝራባን ዘይኮነ፣ እቲ ንኣዴታት ትግራይ ዘዋረደ ግፍዐኛ ዝኾነ ዳልቻ ዝበሃል ኦሮሞ ንሱሲ ሓደ ሰብ ከይነኽኦ ኣይነክእን፣ ሓቂ ንምዝራብ ተኾይኑሲ ሓደ ሰብ ከይነኽኣኹሞ ኣይነኽኣኩምን ብምባላ ደኣ እምበር፣ ንስኺ ኣብ መንጎ ክልተ ዝተፃረፉ ሰባት ኣቲኺ መልሲ ሃብ ዝብላ ዘገድዳ ሰብ ወይ ከዓ ዝነቕፋ ሰብ የለን። ብዛዕባ ንሱ ኣይኮነን። እቲ ዘረባ ግን ክእረም ዘለዎ ነገር ግን እቲ ከይነኽኣኹሞ ኣይነክእን ዝተባህለ ነገር ስለ ዝኾነ፣ ኣዴታት ትግራይ ከዓ ንዳልቻ ዝነኽኦ ነገር ስለ ዘይነበረ ንሱ እዩ እሞ፣ ያው ዝሮ ዝሮ ዝኾነ ኮይኑ ኣሎ፣ ዝሓለፈ ሓሊፉ ኣሎ። ንቕድሚት ንቐፅል እየ ክብለኩም ዝደሊ። እስኪ ሕዚ ከዓ ናብቲ ናይ ሎማዓንቲ ዋና ኣጀንዳና ዋና ሓበሬታና ከስግረኩም እሞ፣ ተጋዳላይ ሸዊት ቢተው ተኣሲሩ እናተባህለ እዩ። እስኪ ናብኡ ክሕልፈኩም። ሰበር ሓበሬታ፣ ሸዊት ቢተው ወዲ ቢተው ኣብ ትሕቲ ቀይዲ ኣትዩ። ወዲ ቢተው ዝተኣሰረ ኣብ መንጎ ላዕለዎት ወታደራዊ ኣመራርሓ ብዝተፈጠረ ዘይምቅዳው ወዲ ቢተው ኣብ ልዕሊ እቲ ኣመራርሓ ብዘቕረቦ ሰፊሕ ነቐፌታ ምዃኑ ድማ እዩ ዝተሓበረ። ነዚ ስዒቡ ድማ ወዲ ቢተው ምስ ካልኦት መሳርሕቱ ኣብ ቀይዲ ከም ዝወዓለ እዩ ዝተገለጸ። ብኻሊእ ወገን ድማ ወዲ ቢተው ኬላ ጥሒሱ ክኸይድ ብሓይልታት ሰላም ትግራይ ከም ዝተትሓዘ እዩ ዝተሓበረ። እሞ ከም ትሰምዑ ዘለኹም ሸዊት ቢተው ኣብ ዓፋር ዘለዉ ዕጡቓት ምሳቶም ናብ ቃልሲ ኢሉ ዝወረደ ሰብ እዩ። ከምቲ ንሶም ዝብልዎ ከዓ ሓራ መሬት ማለት እዩ። ክቡራት ተኸታተልቲ፣ እሞ ሕዚ ከዓ ተኣሲሩ እናተባህለ እዩ። ብዛዕባ እዚ ኣነ ብዙሕ ክዛረብ ኣይደልን፣ ክዛረብ እውን ኣይኽእልን እና ያው ከምቲ ዝብልዎ ዘለዉ እንተኾይኑ፣ ሓቂ እንተኾይኑ እዚ ነገር እዚ ሕዚ እውን ብጣዕሚ ፅቡቕ ከም ዘይኮነን ናይቲ ቀፂሉ ዘሎ ትርምስ፣ ፖለቲካዊ ትርምስ ናይ ትግራይ ሕዚ እውን ዝኸፍአን ዝገደደን ነገር ከም ዝኾነ እየ ኣነ እግረ መንገዲ ክሕብር ዝደሊ ማለት እዩ። ዝኾነ ኮይኑ እቲ ኣብ ፖለቲካ ናይ ትግራይ ሕዚ እውን ብጣዕሚ እናነኣሰ እናነኣሰ እናተሸራረፈ እናተሸራረፈ ናብዚ ኩነታት እዚ በፂሑ፣ ዝተፈላለዩ ዓይነት ዕጡቓት ክምዕብሉ ክኢሎም። ከምኡ ድማ እቶም ኣብኡ ዘለዉ ዕጡቓት ከዓ ሕዚ እውን ነንባዕሎም ከምዚ ዓይነት ነገር ምጅማሮም እውን ናይቲ ፖለቲካዊ ትርምስና ናይ ትግራይ ሓደ መግለፂ እዩ ኢለ እየ ዝሓስብ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ልፍዓተይ ተስፋ ዝበሎ ሓደ ነገር ኣሎ፣ እስኪ ንሱ ከስማዕኩም። እዚ ኩላይ ፀገማት ብሰንኪ ናይ ህወሓት ርሙስነት ወይ ከዓ ጠርቋሽነት ዝተፈጠረ እዩ። ቁፅሪ ሓደ ናይ ትግራይ ፖለቲካዊ ኩነታት ተሓታቲ እውን ህወሓት ምዃኑ ኩላትና ንፈልጦ ሓቂ እዩ። ኣሕዋት፣ እሞ ሕዚ ከምቲ ዝበሃል ዘሎ ልፍዓተይ እውን ከምቲ ዝብሎ ዘሎ ማለት እዩ፣ ምናልባት እቶም ህወሓት እዮም ተጠያቕቲ እዩ ዝብለና ዘሎ። እሞ ኣነ ኣብዚ ነገር እዚ ብዙሕ ትንተና ኣይህብን። ምናልባት ንስኻትኩም ርእይቶኹም ኣብ ኮሜንት ሴክሽን ኣቕምጡለይ ክቡራት ተኸታተልቲ። ኣነ ሎማዓንቲ ዝነበረኒ ምድላው ግን ኣብዚ ዛዚመ ኣለኹ። ሰላም።